ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ኣዝያ መሳጢት መምሃሪት ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻነል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻነል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ኤልያስ ይበሃል። ትውልዲ ዓደይ ከተማ ኣክሱም ኮይኑ፣ ጎደና 3 ከባቢ እንትኸውን፣ ሕዚ ዝነብረሉ ዘለኹ ግና ኣብ ኣውስትራልያ ሃገር እዩ። ካብቶም ኣብ ዕድመ ዘመኖም ናይ ሓጎስ ህይወት ዝነብሩ ሰባት ሓደ እየ ክበሃል ይከኣል። ማለት እውን ክሳብ ዝኾነ ሰዓት ንምባል እየ። ሰብ ኮይኑ ዘይፍተነሉ ኢለ ኣይኣምንን፣ ክህሉ እውን ኣይኽእልን። ስለምንታይ ትብሉኒ ትኾኑ? ሞት ንባዕልስቱ ንዓርስኻ ኾነ ንኻልኦት ፈተና እዩ ዝብል ሓሳባዊ ንባብ ኣለኒ። ዕድመይ ዛጊድ ናብ 20ታት ይጽጋዕ ኣለኹ። ኣዋርሕ እዮም ዝተርፉኒ። ኣብ ህይወተይ ክልተ ግዘ ማራ ሓዚነ ኣለኹ። እቲ ሓደ ሕሉፍ እንትኸውን፣ እቲ ካሊእ ኸዓ ህልው ጸገመይ እዩ። እዚ እንትብል ግና ፈጺመ ሓዚነ ኣይፈልጥን ንምባል ኣይኮንኩን። የስታውስ፣ እቲ ወርሓቱ ሰነ እዩ ዝነበረ። ኣብ ንእስነት ዕድመይ ሓደ ቅድሚ እዋናት ርእየዮ ዘይፈልጥ በሊሕ መሳርሒ ንልበይ ዝተርተረኒ። ግና ድማ ንማህረምቲ ነብሰይ ደስ ዝብል ስምዒት ፈጠረለይ። ለካ ኣነ ዘይፈልጥ ፍቕሪ ዝብልዎ ኣብዚ ዓለም ዝተዘርአ ፍጡር ዝጥቀመሉ ጦርን ጋሻን ከም ዘሎ ሕሹኽታ ሰማዕኹ። ፍቕሪ እንታይ ምዃኑ እንትፈልጦ ዝተዓዘብኩሉ ኣብ ዕሸል ዕድመይ እዩ ዝነበረ። ነገራቱ ከምዚ እዩ። ኣነ ካብ ህፃንነተይ ጀሚረ ኣብ ቤተ ክርስቲያን እየ ዓብየ። ክሳብ እዛ ዕድመይ እውን ይመሃር ኣለኹ። ዘማሪ ኮይነ ኣብ ዝዝምረሉ ግዘ ካብተን ኩሉ ግዘ ዝርእየን ደቂ ኣንስትዮ ሓንቲ ብኣከዳድናኣ ኾነ ብመልክዓ ፍልይ ዝበለት ረኣኹ። ስነ ምግባራ እዚ እያ ኣይትበሃልን። ምናልባት ከኣ ከምዚ ዝረኣኽዎ ስነ ምግባራ ካብ ሕሉፍ ታሪካ ከም ዝኾነ ገሚተ ነይረ። ኣይተጋገኹን ከኣ። ኣብ ሓደ ኣጋጣሚ ተበቲኖም ዝነበሩ ሰባት ኣብ ዝስብሰብሉ ሰዓት ንዓኣ እውን ረኣኽዋ። ብዘጽልእ ኣመለኻኽታ ኸኣ ረኣየትኒ። በቲ ኣመለኻኽታ ድማ ተጸየፍክዋ እሞ እናንቋሸሽኩ እናጸላእኹ ንኽትስእ ነገርክዋ። ንሳ እውን ቃለይ ሰሚዓ ተሲኣ ናብቲ ዝስብሰበሉ ዝነበረ ቦታ ኸደት። ኣብኡ ኮፍ ኢላ እውን ዓይኒ ዓይነይ ትጥምተኒ። ኣነ እውን ብህልኽ ናይ ንዕቀት ገጽ እናርኣኹ ነቶም ተሰብሲቦም ዘለዉ ሰባት ከስሕቖምን ከጻውቶምን ጀመርኩ። ሽዑ ብንደት ገጻ መሊሳ ከንፈራ ነኸሰት። ምስ ኣብ ጎና ዘላ መሓዛኣ ድማ ሕሹኽሽኽታኣ ይጅምራ። ድሕሪ እዚ፣ ድሕሪ ቁሩብ ኣዋርሕ ብኸቢድ ሓሚመ ኣብ ሆስፒታል ድማ ደቀስኩ። ብደም ዋሕድን ሓንጎል ዓሶን ኒሞንያን ሕማም ተጠቒዐ ኸኣ ኣብ ሓይል ስቅያት ወደቅኩ። ብሕማመይ ኩሎም መማህርተይ ዋላ እኳ ምሳይ ዓራት ኣይሓዙ እምበር ብስቓየ ምሒር ተጨኒቖም ነይሮም። ምኽንያቱ ብስሕተት ደኳትር ንሰሙን ዝኣክል ናይ ካሊእ ሕማም መራፍእ ይወግኡኒ ስለ ዝጸንሑ ዓርሰይ ጠፊኡኒ፣ ኣካላተይ እውን ፈዘዘ። ኣእጋረይ ን3 ወርሒ ዝኣክል ፓራላይዝድ ኮይነ ኣብ ገዛይ ከም ሽማግለ ኣባሓጎይ ዓራት ሓዝኩ። ውነይ ግና ክምለስ ኣይከኣለን። ነዊሕ ጸናሕኩ። ን3 ወርሒ እውን ፓራላይዝ ኮንኩ። ኩሎም መማህርተይ ንዓይ ኩነታት ጥዕናይ ክሓቱ ኣብ ገዛይ ተረኸቡ። ካብኣቶም እታ ሓንቲ ኸኣ እታ ዝጸልኣ ቆልዓ ነበረት። ቤተ ክርስቲያን መማህርተይ መብዛሕትኦም ስለ ጥዕናይ ሓቲቶም እንትወጹ፣ ንሳን መሓዝኣን ግና ኣብ ገዛና ተረፋ። ብድሕሪ እዚ እታ መሓዝኣ ብወረ ወረ ጌራ ንፍቕሪ ዘለኒ ኣረኣእያ ሓቲታትኒ። ኣነ ኸዓ ከይተፈለጠኒ ንማንም ናይ ልቢ ፍቕሪ ሂበ ከም ዘይፈልጥ፣ ኣፍቂረ ከም ዘይፈልጥ፣ ግና ኸዓ ከፍቅር ከም ዝደሊ ነገርክዋ። ንምሸቱ ዳታ ወሊዐ ኢንተርኔት እንትጥቀም ናብ ኢሞ ብዘይፈልጦ ስልኪ ሓደ ቴክስት መጸኒ። እቲ ቴክስት ኸዓ ሃይ ዝብል እዩ ዝነበረ። መን ይኸውን ኢለ እናሓሰብኩ እንተለኹ፣ እታ ብሃንደበት ይጸልኣ ዝነበርኩ ጓል ምዃና ነጊራትኒ። ኣነ ድማ ገጸይ እናኽመስመስኩ ምንም ከም ዘይመሰለኒ ኣምሲለ ስልከይ መን ከም ዝሃባ ሓተትክዋ። መልሳ ስለ ንሱ ከም ዘይምልከተኒ ነጊራትኒ። ካብ ኩሉ ብዝበለጸ ድርቅናኣ ፈተኽዎ። ግና ንዛ ጓል ብቐደመይ ይጸልኣ ዋላ እንተነበርኩ ድርቅናኣ ግን ፈትየላ። ስለ ፍቕሪ መሊሳ ንኽነግራ እንትትሓተኒ ኣነ እውን ብውሕሉል ቃላት ስለ ፍቕሪ ተረኽኩላ። ንሳ ድማ ሓደ ኸቢድ ሕቶ ከም እትሓተንን ንኸይቅየማን ሓቢራትኒ። ድሕሪ ዝተወሰነ ሓሳብ ከም እተፍቅረኒ እንትትነግረኒ፣ ይቕረ ዶ ክቕየማ፣ ይቕረ ዶ ክሕዘላስ ስንባደ ገበረለይ። ምኽንያቱ ኣነ ንዛ ጓል ይጸልኣ እየ። ኣብ ዝሓመምኩሉ ሰዓት መጺኣ ስለ ዝጠየቐትኒ ግን እቲ ዝጸልኣ ከርኢ ኣይደለኹን። ድሕሪ ግዘ ግን ተላሚደያ፣ ፈትየያ። ንመጀመርታ ግዘ ድሕሪ ምጅማር ፍቕርና እንትንራኸብ ዓይነይ ምርኣይ ኣብይዋ ኣነ እየ ነይረ። ብኢደይ ገጻ ዳቢሰ ንኽትደፍረኒ ዝገበርኩ። ካብታ ሰዓት ንሳ ድማ ሕፍረታ ወጊዳ ኩሉ ግዘ ሕጉስ ንኽኸውን ከም እትብህገለይ ክትነግረኒ ጀመረት። ኣነ እውን እቶም ካብ ቃላታ ዝወጹ ጥዑማት ቃላት ብምስምዐይ ጽባሕ ጽባሕ ክጽውዓ ጀመርኩ። ኣነ ኣብ ሕማም እንተለኹ ዘይጠለመትኒ ጓል ንሳ እያ። ኣብ መዓልቲ ከይተራኸብና ውዒልና ኣይንፈልጥን። ገዛና እንዳመጸት ተጻውተኒ። ድሕሪ ግዘ እግዚኣብሔር ይመስገን ካብ ሕማመይ ተፈዊሰ። ድሕሪ ኣዋርሕ ግና ዘይባህርያታ ምምጻእ ጀሚራ። ንራኸብ እንትብላ ስራሕ ከም ዘለዋ ትነግረኒ። ኣነ እውን ፍቓዳ ንምምላእ እሺ ኢለ ሓሳባ ይቅበላ። ንዓኣ ንኽረክብ መዓዝ ይወግሕ ምባል ዕለታዊ ምብሃገይ ኮነ። እቲ ኣብ ክልተ ዝተመቐለ ልበይ ሓደ ወገን ፍርሓት፣ ብሓደ ወገን ድማ ጭንቀት ክወሮ ጀመረ። ሓደ መዓልቲ ስልካ ቴሌግራም ክጥቀመሉ ንኽትበኒ ሓተትክዋ። እንተ ንሳ ግና ፍቓደኛ ኣይነበረትን። ሽዑ ዝስምዐኒ ዝነበረ ሓዘን ኣብ ቅድሚኣ ከም ብርቱዕ፣ ብድሕሪኣ ኸኣ መልቀሳይ ወዲ ተባዕታይ ምዃነይ ዓርሰይ ብጓል ኣንስተይቲ ምሽናፈይ እዩ ነይሩ። ለካ ከይተረድአኒ ካብ መጠን ንላዕሊ የፍቂረያ። ግናኸ ንሳ ፍቕራ ኣብ ዝዘሓለሉ ሰዓት ብምዃኑ ነዃል ልበይ ክመልእ ኣይከኣልኩን ነይረ። ኣብ ዝረኸብክዋ ኣጋጣሚ ከንፈራ ምስዓም ደስ ይብለኒ። ግናኸ ንሳ ክስዕማ ባህጊ ከም ዘይብላ ትነግረኒ። ኣብቲ ሕሉፍ ንሳ ንፍቕሪ እንትትሓተኒ እንተዘይሰዓምኩኻ ትብለኒ ዝነበረት፣ ኣነ ፍቕረይ እንትብርትዕ ግና ይትረፍ ከንፈራ ገጻ እኳ ክተስዕመኒ ፍቓደኛ ኣይነበረትን። በዝን ብኻሊእን ዝተለዓለ ምሸት ምሸት ኣብ ዓራተይ ኮይነ ከም ውላዳ ዝጠፍኣ ኣደ መተርኣስየ ብንብዓት የጥለቕልቖ። ኣደይን ሓወይን ነገራተይ ኣሕሲብዎም እንትሓቱኒ እውን ብሕርቃን ምስኦም ይበኣስ። ልበይ ንሓንሳብን ንሓዋሩን ካባይ ከም ዝተሰወረት እዩ ዝስምዐኒ ዘሎ። ብዘይ ዘፍቅራ ጓል ካሊእ ክትረኣየኒ ኣይከኣለትን። መፈጸምታ እዋን ፍልሊና ኣብ ሓደ ቦታ ከፍ ኢልና ክነዕልል ጀሚርና። ሽዑ እዩ ድማ ኩሉ ነገር ዝበረሀለይ። እቲ ጸገም ኣባይ ዘይኮነስ ኣብኣ ከም ዝኾነ ዝተረዳእኹ። ምስ ናይ ቅድሚ ሕዚ ኣፍቃሪኣ ኣንሶላ ከም እትጋፈፍ ሓቢራትኒ፣ ብግልጺ ዝኹሉ ጉዳይ ነጊራትኒ። ግና ኸኣ ዋላ እኳ እንተበደለትኒ ምንም ኣይመሰለንን ነይሩ። እኳ ደኣስ ብኣንጻሩ ኣነ እየ ይቕሬታ ዝሓታ ዝነበርኩ። ንሳ ግና ልባ ብትዕቢት መሊኣ ብሓባር ክንከውን ከም ዘይንኽእል ልበይ ንኽቕበሎ ነጊራትኒ ኸደት። ዓርሰይ ንምጥፋእ መንገዲ ኣለሽኩ። ብሕሱም ፍቕራ ኸኣ ንኢደይ ብኻራ ጠላሕኩዋ። ናብ ሞት ግን ኣይበጻሕኩን። በዚ ምኽንያት ዓርሰይ ካብ ሰባት ኣግሊለ ምንባር መሪጸ። ን4 ዓመት ዝኣክል ብዕሽነት ፈዚዘ ነበርኩ። ንሳ ካብቲ ናይ ቀደም ኣፍቃሪኣ፣ ካብቲ ኩሉ ግዘ ጾታዊ ርክብ ምፍጻሞም ሓደ ግዘ ጽንሲ ኣጋጠማ እሞ ወለዳ እውን ንኽትምርዖ ገደድዋ። ሓደ ቆልዓ ድማ ወለዱ። እዚ ኸኣ ንዓይ ናይ ህልው ሓዘን ዝብለኩም ዘለኹ። ካብ እንፈላለ 4 ዓመት ዋላ እኳ ይኹነና እምበር፣ ክሳብ ሕዚ ግና ፍቕረይ ክቕንስ ኣይከኣለን። ኩሉ ግዘ ምስ በዓል ገዝኣ ብዓይነይ ትመላለስ። ሕሉፍ እናዘከርኩ ንርእሰይ የጭንቆ። ንሳ ሕጉስቲ ብምዃና ዋላ እኳ ሕጉስ እንተኾንኩ፣ ልበይ ግና ንኻሊእ ከፍቅር ኣይከኣለን። ብኸምዚ ዝገጠመኩም ፍታሕ ዝረኸብኩምሉ ኣሕዋተይ እንተ ደኣ ሃሊኹም፣ በጃኹም ነዃል ልበይ ምልኡለይ፣ ኣማኽሩኒ።